ጆኤል ዲኮር ሕጂ እውን ንኻልኣይ ራውንዲ ሓድሽ ናይ ዲኮር ትምህርቲ ኣዳልዩልኩም ኣሎ። ጆኤል ዲኮር ከም backdrop and stage decor፣ outdoor and indoor decor፣ traditional decor፣ balloon decor፣ natural flower arrangement፣ how to connect trees፣ chair and table setup፣ lighting system ን ካልእን ስልጠናታት ኣዳልዩልኩም ከም ዘሎ የበስር። እቲ ኮርስ ን2 ወርሒ ዝኸይድ ኮይኑ፣ ኣብ ሰሙን ሰለስተ መዓልቲ ከ2 ሰዓት ፕራክቲካል ብግብሪ እናመሃረ ዘሰንዮ እዩ። ምርጫኹም ጆኤል ዲኮር ይኹን። ጆኤል ዲኮር ኣቐዲሙ ኣብ ቀዳማይ ዙር ስልጠና ንተምሃሮኡ ኣምሂሩን ኣዕጢቑን ዘመረቐ ኮይኑ፣ ኣብዚ ካልኣይ ዙር ናይ ስልጠና ዕድል ተሳቲፍኩም ዝንባለኹም ብትምህርቲ ክትዕብዩን ናይ ስራሕ ዕድላት ክትፈጥሩን ብኽብሪ ይዕድመኩም። መዓስ እዚ ጥራይ፣ ሰርቲፊኬት ምስ ተዓደልኩም እውን ጆኤል ዲኮር መሳርሒታቱ ብምቕራብ ዓብዪ ናይ ስራሕ ዕድል ዝፈጥር እዩ። ምርጫኹም ጆኤል ዲኮር ይኹን። ኣድራሻና ገርጂ ኢምፔርያል ኣልፎስ ፕላስ ኮይኑ፣ ድሮ ምዝገባ ጀሚርና ብምህላውና ቦታ ንምሓዝ ተቐዳደሙ። ንዝያዳ ሓበሬታ ተጠቒሱ ዘሎ ናይ ቴሌፎን ቁጽሪ ተጠቂምኩም ደዊልኩም ክትምዝገቡን ዝርዝራዊ ሓበሬታን ክትረኽቡ ከም እትኽእሉ ንሕብር። ጆኤል ዲኮር፣ ብሉጽ ምርጫ ንትምህርታዊ ጥበብ።